شكوشكا أب 4 كيلو بأمير علي إساياس خفينا زاينا ينزل لنا بوليتيكانا نعم تعرفي نعم بزع عوريدو بقى بفلاي بالمعتن بركب كل تهاجرات ومرسنر رخاب دغ وتادر مصين واقع قيل بوليتيكا علامه نتعلم بوليتيكا علامه زقل سراوتي لم زي يقبر ነገር የለም ብዙ ሰው ምን ይላል መከላከያ ለምን ወደ ቦርደር አይሄድም በውስጥ ግጭት ምን ያደርጋል ብሎ ጥያቄ ይጠይቃል والكسبات يوم وق يبلو كم درفي نقول مشيتن اي وق زربات سمع زنا ناتنا يكون نزل በህገ መንግስት የተቀመጠውን የሰራዊት ማቋቋሚያ አዋጅ አንብብ በሉት بحد خوينا نحقرين وقع إلو حوي افتحوا نتغيد انا زمرها عادي لا فلتي تقدموا اي خيل الزي بتاريخ حجرنا انا كما يزبله زمرحو زسحو لها زمرحو يلا اي ترين نقدميهم بينبر زبط امنتي بالله شكوشكا بساينساو أقلالصا ببوزح يزغلط እቲ ኮይኑ ትግን ኣብ ሓንጎል ዝህሉ ናይ ምዝንባል ጠባዩ እቲ ንቑ ሓንጎልና ብዝተፈላለየ ምኽንያታት ክድብዝዝ ወይ ማእዝኑ ክስሕት እንከሎ ዝፍጠር ዕግርግር እዩ ሽኩሽካ ምስ ሓዘካ ንጸጋም ዝሓሰብካዮ ንየማን ክትከዶ ዝወዓልካ መገዲ ምድጋም ብሓፈሹ ኣንፈትካ መጥፋእን ምውህታትን እዩ በዚ ሕማም ሽኩሽካ ኣብ 4 ኪሎ ካብ ቀዳማይ ሚኒስተር አብይ ኣሕመድን ካልኦት ብዙሓትን ተለኺፎም ኣለዉ እዚ ሕማም ሽኩሽካ ናይ 4 ኪሎ بربحان تقمنيو زت حلالف مبر بمتنفاسن متنخافن أي تحلالفن نايزي أب 4 كيلو آتي زلو حمام شكشكا سعبينات رقئ الكا زي محساب زي عمخا محساب بزعبا كبابي خان هزب خان زي محساب زينات كامد لاي زعم السولو سعبينات اللوو إذا شكشكا زي سعبو سعبينات دما سرعات بلتسقنا بمراحيو أبي أحمدن سعبتون نسب ود سب زدنصو طرمباتاتن ينفحلو اتزغرم بقولو عسب كنور رأينا يبلونالو ابز حلفه خلته سمون بمنقد منستر ركبات إثيوبيا لقستولو خي حرفره كي حنخه إثيوبيا اف دغ بحرن ودبن مركب افرق منقدي بصحناينا نخلو ني حاسوت تركاتات بدينا دما كنعوتينا كبل باواج ملكه تزاريبو اتو لقسه إذا خيركم مو زلوكم فرق من قدس محبر كانارو إذا تعرفكم زلو فرق من قد خي انتايو أنا خمس مثلا نجن إذا تخيدو زلو فرق من قدي كاب مرحب خا أبي أحمد أتحيزو نعخا زت قاللين حدا عامة فرقان زجبركم مو قصواس بروباغندا خويني سمعني إذا خلعي فرق من قد دما قولوا ورا واجيو قدامي مينستر إثيوبيا أبي أحمد أب قرمي توكلت حزب قريبو كم قلعو زمهر زلو مسل كلتا برچقو بمقرب أقداسنت ناي ماي كبر سمعنا إنا عجوجو بمقصال ما إثيوبيا بما يستخبت حقريا بحاد وغن بفلقنيل بحاد وغن دما بقيح بحري إذا قيح بحر دما ناتنايو زخد كلنا يلن بزعبا قيح بحر مزراب تفريحو سانحيو كنزاربو لنا بمبال إذن مجمرة جزية بزعبا قيح بحر استزاربه جقنا إثيوبياوي خبهال زعينتو زربات تزاريبو انتو خونا قنا بزعبا قيح بحرينا يمقبات دليت نسخا مجمرة يكون كان كلهم مرحتي إثيوبيان سعبتو من تزاريبو ملون كون مقبار بقبري أب عودو كينات قد إمامولوس ما يعميخهم تاريفهم يم كلتيو هزبتات هزبي إيرتران مسلون رستون هزبي إثيوبيا دما بسنك مرحتو بسنك ناي مقبات دليتهم كبيد واقع تخفيلوس بعوت هزبي إيرترا دما تزازيمو دكتور أبي نزيز حلفه عشحات هزب زهلقه كتدقمو تدلل لخا مالديو سلازي نسخا بزعبا قيح بحري دفيركا ناي وراري طموحنتكا مقلاص قداماي بلچا ايوسدكان چرايخا چرا دما كاوت طمبال كالقوم ነገር ይብላል አቢ አህመድ ሓደ ነገር ክነግረካ ጽንኢልካ ስማعني ኣብ ስልጣን ኣብ ዝመጸኸሉ እዋን ኣብ ወርሒ ዘይመልእ ኣብ ቅድሚ ባይቶ ኢትዮጵያ ቀሪብካ ኩሉ ዓለም እናሰምዐ ኣብ ሞንጎ ኤርትራን ኢትዮጵያን ዝጸንሐ ግርጭታትን ዘይምርዳእን ሎሚ ኣብቂዕዩ ምስ ሓውና ህዝቢ ኤርትራን መንግስቲ ኤርትራን ሰላም ክንገብር ወሲንና ኣለና
ስምምዕ ውዕል ኣልጀርስ ብመሰረት ኣብ ሄግ ብዕለት 13 ሚያዝያ 2002 ዝተወድአ ብዘይ ዝኾነ ቅድመ ኩነት ተቐቢልናዮ ኣለና ኢልካ ስምምዕ ውዕል ኣልጀርስ ውሳኔ ቤት ፍርዲ ሄግ ማለት ሙሉእ ብሙሉእ ንልዕላውነት ባሕሪ ኤርትራ ንልዕላውነት መሬት ኤርትራ ንልዕላውነት ሰማይ ኤርትራ ንልዕላውነት ህዝቢ ኤርትራ ምኽባር ደይኮነን በዚ ዝተዛረብካዮ ቁኑዕ ናይ ሰላም ዘረባ ናይ ሰላም ተሸላሚ ኖቤል ኮይንካ ንስኻ ኣብይ ኣሕመድ ብሓቂ ጠላም ኢኻ ንህዝቢ ኤርትራን ዓለምን ዝጠለምካ ከዳዕ እሞ ንስኻ መራሒ ዘይኮንካስ በጋሚዶ ኢኻ ብናትኩም ኣገላልፃ ድማ ቦዘነ ኢኻ ሓደ ዝገርም ብሓይሊ ባሕሪ ኤርትራ ክትጉበጥ ከም መደብ ትሰርሕን ትሓስብን ካብ ሃለኻ ንታሪክ ቃልሲ ህዝቢ ኤርትራ ስለ ዘይፈለጥካ ዲኻ ወይስ ዝጠፍአ ይጥፋእ ኢኻ ትብል ዘለኻ ህዝቢ ኤርትራ እኳ ነቶም ኩሎም ቅድሜኻ ዝነበሩ መራሕቲ ሃይለ ስላሴ ተፈሪ ባንቲ ኣጥናፉ ኣባቴ መንግስቱ ሃይለ ማርያም መለስ ዜናዊ ኣላሽ ዘበለ ህዝቢ ምዃኑ ረሲዕካዮ ዲኻ ካብ 1961 ክሳብ 1991 ፀብፂብካ ዘይውዳእ ኩናት ተኻይዱ እትፈፍሩ እያ ትኽጠቅስ ቀዳማይ ወራር ኣብ ግርጉ ሰናይ ካልኣይ ወራር ስትራቴጂካዊ ምዝላቕ ክሳዕ ማእሚዶ ሳልሳይን ራብዓይን ወራር ንናቕፋ መሓዝ ሓምሻይ ወራር ብኹሊት ምእታው እትሰፊሕን ዓርሞሻዊ ኩናት ሻድሻይ ወራር ብስመ ቀመምን ምዕቡል ኣፅዋርን ዝተሰነየ ሰላሕታ ወራር መጥቃዕቲ ውቃው እዝ ኣብ ሰሜናዊ ምብራቕ ሳሕል ናይ ናዶ መጥቃዕቲ ስርሒት ኮማንዶ መጥቃዕቲ ባረንቱን ተሰነይን ዛዛሚ ኩናት ግንባር ጊንዳዕን ደቀ ምሓርን ዝተኻየደ ሰፊሕ ኩናት ብዓወት ህዝቢ ኤርትራ ከም ተዛዘመ ረሲዕካዮ ዲኻ ሰራዊት ዛሕዛሒሉ ገለ ምዉት ገለን ቁሱል ጀነራላት ኢትዮጵያ ገሊኦም እግሪ ኣውፅኒ ኢሎም ክሃድሙ ገለ ድማ ክማርኹ ከም ዝኽኣሉ ጽቡቕ ጌርካ ትፈልጥ ኢኻ እቶም ሕጂ ትምክሓሎም ኣብ ኢትዮጵያ ዘለዉ ጀነራላት ምሩኻት ኮይኖም ናፃ ዝለቐቕናዮም ደይኮኑ ዶክተር ኣብይ እምበር ከመራሕ ዲኻ ቁርባ ርሒዕካ ተጥምት ዶ ከመይ ጌርካ ንልዕላውነትን መሬትን ባሕርን ኤርትራ ክትደፍር ተሓስብ ኣብ መላእ ኢትዮጵያን ኤርትራን ኮታ ኣብ መላእ ዓለም ተቐባልነት ዝረኸብካሉ ምኽንያት ተናሲዕካ ቅድሜኻ ዝነበሩ መራሕቲ ዝገበርዎ ዜጋታት ኣሪምካ ምስ ኤርትራ ሰላም ክገብር እዩ ነይሩ ናይ ዶብ ጉዳይ ድማ ብመሰረት ስምምዕ ኣልጀርስ ብዘይ ዝኾነ ቅድመ ኩነት ተቐቢልካዮ ስለ ዝበልካ ምዃኑ ረሲዕካዮ ዲኻ ድሕሪ እዚ ናይ መወዳእታ ምስ ወያነ ዝነበረ ኩናት ምስ ተዛዘመ ኣብይ ኣሕመድ ንህዝብን መንግስትን ኤርትራ ኣብ ቅድሚ ባይቶ ኢትዮጵያ ኣመስጊኑ ሳላ መንግስቲ ኤርትራ ኢና ድሒና ክብል መዲሩ ቀፂሉ እውን ኣብ ዓለም ካብ መንግስቲ ኤርትራ ንላዕሊ ንሰላም ዝደሊ መንግስቲ የለን ኢሉ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ ንልማት እዩ ዝሰርሕ ዝብል እምነት እዩ ዘሎ ኩሎም ሰበስልጣን ኢትዮጵያ ብሪጋ ተሰሪዖም ንህዝቢ ኤርትራ በዓል ጽቡቕ ውዕለት ክብሉ ኣመስጊኖም ሕጂ ድማ ካብ ኣብይ ኣሕመድ ጀሚርካ ምስ ኩሎም ሰበስልጣን ኢትዮጵያ ብሪጋ ተሰሪዖም ንህዝቢ ኤርትራ ክንወረካ ኢና ይብሉ ኣለዉ እዝስ ምስ ምንታይ ይቁፀር ኣብዚ እዋን እዚ ዘለዉ መራሕቲ ኢትዮጵያ ተጋግዮም ዲና ክንብሎም ወይስ ተጸሊሎም ሕማም ሽክሽካ ዝሓዞም መራሕቲ ኢትዮጵያ ኣብይ ኣሕመድ ብርሃኑ ጁላ ሲሳይ ቱላ ረድዋን ሑሰን ባሕሪ ኤርትራ ንምውራር ዝተፈላለዩ ንጥፍታት የካይዱ ኣለዉ እቲ ዝገርም ድማ እቶም ትማሊ ንስርዓት ኣብይ ኣሕመድ ንምፍራስ ብዝለዓለ ደረጃ ዝሰርሑን ዝሸቀሉን ጀነራል ሳሞራ ዩኑስ ጀነራል ጻድቃን ገብረኺዳን ጀነራል ዮሃንስ መንጋግ ኣብ ምውራር ንኤርትራ ቃል ኪዳን ብምእታው ይሰርሑ ኣለዉ እዚ ሕማም ሽክሽካ ናይ 4 ኪሎ ኣበይ ይኹውዳእ ብሓባር ክንሪኦ ኢና ኣሚር ዓሊ ካብ ለንደን
ነው።